ነይራትኒ። ሰላም ተኸታተልቲ ኣጉዶና ቲቪ፣ ከመይ ኢልኩም ኣለኹም? ኣነ ብወገነይ ሰላም ኣለኹ፣ እግዚኣብሔር ይመስገን። ከምዚ ኣነ ሰላም ዘለኹ ሰላም ክትህልዉ ሰናይ ትምኒተይ እዩ። ሎማዓንቲ ሒዝናልኩም መፂና ዘለና መስሓቕቲ ሕክያታት እየን ዝበልናየን ሒዝናልኩም መፂና ኣለና። ተስፋ ይገብር ምሳና እንዳተዘናጋዕኩምን እንዳተዛነኹምን ክትሰምዕወን። ናብ ዝተረፈ መደብ ከብለኩም ሰናይ ምክትታል። ኣቐዲመ ክብለኩም ዝደሊ ግን ሳብስክራይብ፣ ሸር ኣይትረስዑ ኢኹም። በል እስከ ሎማዓንቲ እንታይ ኢኻ ሒዝካልና መፂኻ ዘለኻ? እምባ፣ መቸም ደሓን እየን፣ መስሓቓት እየን ዝበልክወን ሓደ ሰለስተ ዝኾና ዕላላት ኣምፂአ ኣለኹ። ኦኬ፣ ንፅበየን። ደሓን፣ ሕጂ ሕቶ ክሓተኪ እንዴ? እንድሕሪ መሊስኪ ኣነ የዕልል ማለት እዩ፣ ይጅምረልኪ። እንተዘይመሊስኪ ኸዓ እስኺ ትዕልሊ ማለት እዩ። በል እስከ ቅልል ዝበለ። ደሓን ቅልል ዝበለት እያ። ኦኬ፣ እንታይ፣ ኦኬ። ክሓተኪ እየ። ኦኬ። ክትምልሲ ከለኺ ግን ኩሉ ዝሓተኪ ሓሲኺ ኢኺ ክትምልሲ። ፍልይ ዝበለት እያ ደሓን። ኦኬ። ሓሶት ጥራይ ኢኺ ክትምልሲ። ወላ ሓንቲ ሓቂ ከይትምልሲ ኣለኺ። ስስ ደሓን። ኦኬ። መን እዩ ሽምኪ? ትርሓስ። ትርሓስ፣ ትርሓስ። ጽቡቕ ትርሓስ ሓፍተይ። ክንደይ ዕድሜኺ ትርሓስ? ሕጂ ናብ 35 ከይደ ኣለኹ። 35? ነዊሕ ኢኺ ጸኒሕኪ ኣብዚ ዓለም። ብጣዕሚ። ውዕል ኣይኮነን። ትርሓስ፣ ጓል ምንታይ ሃገር ኢኺ? በዚ ዒራቕ ይውረ፣ ኣፍጋኒስታን። ብዙሕ እዩ ሃገርኪ? ብጣዕሚ። ኦኬ፣ መቸም ደሓን። ብዝኾነ ሕቶታተይ ከይጋገ ምእንቲ፣ ክንደይ ሕቶ እየ ሓቲተኪ ዘለኹ? ሰለስተ። እንታይ ደኣ እሞ ሓሰኺ ደኣ? ሰለስተ ደኣ እሞ ሓሲኺ መልስ እንደ ኢለኪ? ሕሰብ እንዲ። ኣብዚ ኣሽኪዕካ። ደሓን፣ ደሓን። ብዝኾነ ዕላል ናባኺ እያ ማለት እዩ ትጅመር። እንታይ ትብል? ከመይ? ጀምር እሞ፣ ደሓን ደሞ እንዳኣልኪ። በል እስከ ሕራይ። ብሓሶት እንዲኻ ጀሚርካያ ተሓክያ? ብሓሶት ከዓ ክምለያ ኣነ። ኦኬ፣ ኦኬ፣ ቀጽሊ ሓሶት። ሓደ መዓልቲ ኣብ ሓደ ዓዲ ክልተ የዕሩኽ ነይሮም። ኦኬ። እዞም ክልተ የዕሩኽ፣ ሙሉእ ህይወቶም ሓሶት እንዳተዛረቡ እዮም ሕሊፎም። ሕሱ እዛ ዓዲ ሓውዮ ትብላ ነይሮም። ሕጂ እቲ ሓደ ክመውት ደልዩ። ሓሚሙ? ኦኬ፣ ኦ፣ ሓሚሙ። ሓስዩ ከይኸውን ዝሞት ዘሎ? ናይ ብሓቂ። ናይ ብሓቂ ርግጸኛ? ኦኬ። ናይ ብሓቂ ዝመውት ነይሩ፣ እታ ሞትስ። ግን ክመውት እንከሎ ንዓርከይ ይጸውዐለይ፣ ልባው ኣለኒ፣ ንዕኡ ዝነግሮ ገለ ኢሉ። ዓርኩ ጓል ድያ ወላ ወዲ? ኖ፣ ኖ፣ ነቲ ሓሳዊ ዓርኩ። ኦኬ፣ መተሓሰብቱ። እወ። ኦኬ። ከምኡ ኢሉ ዓርኪ ይጽዋዕ ማለት እዩ። ዓርከይ መዓረይ ይብሎ። ኣነ ንስኻን ሓሲና ኢና ሙሉእ ዕድሜና። ጥዑም ሓሶት ሓሲና። ሕጂ ግን እዚ ኣነ ዘሕለፍክዎ ጥዑም ህይወት ወደይ እውን ክደግሞ ይደሊ ኣለኹ። እዚ ናተይ ናይ ሓሶት ኣመልሲ ንወደይ ከዓ ክትምህረለይ ይደሊ ኣለኹ። ሓደራ ንወደይ መሃረለይ ኢኻ ገለ ኢሉ ተላቢዎ መውት ማለት እዩ። ወዱስ ክሕሱ ማለት እዩ። እወ፣ እንታይ ደኣ? ሓሶት ክመሃር ወዱ። ሓሶት ክመሃር። እቲ ዓርኩ ነቡስ ንወዲ ዓርኩስ ሓሶት ክምህሮ። ያ። ኦይ። ከምኡ ኢሉ፣ ኣጆኻ ደሓን ቅሰን ዓርከይ መዓረይ፣ እዚ ደኣ ናባይ ግደፎ ገለገለ ይብሎ። ናይ ጥዕናኻ ጥራሕ ግበር ገለ ይብሎ። ኣይጸንሐን ሰብኣይ ይመውት ማለት እዩ። እዚ ሰብኣይ ምስ መተ፣ እዚ ዓርኩ ስርሑ ይጅምር ማለት እዩ። ለበውኡ ከስተግብር ይጅምር ማለት እዩ። ኦኬ። ነዚ ወዲ ዓርኩ ይጽውዖ። ንዓሞ ወዲ ዓርከይ መዓረይ ይብሎ። ኣቦኻ ሓንቲ ዓባይ ለበዋ ዝተለበወኒ ኣላ። እሳ ኸኣ ንዓኻ ሓደ ዓብዪ ነገር ንኽምህረካ እዩ። ሕጂ ክምህረካ እየ ጽን ኢልካ ትሰምዓኒ። ኣብ ተግባር ከም ተውዕሎ ከኣኒ ይተኣማመን እየ። ወዲ መን ዲኻ? ገለገለ ኢሉ የተባብዖ ገለ ማለት እዩ። ኦኬ ይብሎ። ሰብኣይ ስርሑ ይጅምር። እስከ ናብ ሰማይ ጠምት ይብሎ። ይጥምት። እንታይ ይረኣየካ ኣሎ ይብሎ። ፈረስ ኢልዎ። ገሪምዎ ሰብኣይ። ኣብ ሰማይ ፈረስ። እወ። ኦኬ። ኣብ ሰማይ ፈረስ ይረኣየካ ኣሎ ይብሎ። እወ፣ ትሪኦ ኣለኻ እንዲኻ ጻዕዳ ፈረስ። ዋ። እንታይ ኢኻ ትብል ዘለኻ? ኣብ ሰማይ ኮነ ዝብለካ ዘለኹ፣ ዝሪኦ ዘለኹ ሰማይ። ኣታ እወ፣ በራሕ ፈረስ ይረኣየካ የለ እንዲ ገለ ይብሎ ማለት እዩ። ሰብኣይ ገሪምዎ። ሙሉእ ህይወተይ ሓስየ እሞ ኢልዎ። ከምዚ ናትካ ዓይነት ሓሶት ግን ሓስየ ይፈልጥን እየ። ሓዳሽ ቴክኒክ እምበር ናትካ ስኻ ደኣ ተገምጢልካ ንዓይ ማለት እዩ። እዚ ስራሕ ሲ ኣይተፈለጠን እምበር ዋላ ሲ ክጥቀመሉ ጸኒሑ። ወሪስዎ እኮ እዩ። ወሪስዎ ጸኒሑ። ሕጂ እንታይ ክብል ደልዮ እዚኣ መስለካ? ሙሉእ ህይወትና ሲ፣ ሓደ ኢሳያስ ዝበሃል ሰብኣይ 27 ዓመት ሓሲና። ውይ፣ ተንኪፍክና። ሓሲና ጥራይ ድዩ ስዳ? ስዳ በሊዕና እኮ እዩ። ሕጂ ኸ ናብ መን ኣውሪስዋ ከይዱ መስለካ? ናብቶም ንሕና ንሱ። ንሕና ንሱ ሓቢርና ንሕሱ። ጸብየ ነይረ እምበር ብጣዕሚ ጥዕምቲ ዕላል እያ ኣዕሊልክና። ብዝኾነ ግን ኣነ እውን ካልእ ዕላል እንድየ ሓሲበ ነይረ። ናይ ኢሳያስ ወይ እውን ናይ ብጾቱን ንሕና ንሱን ካብ ኣልዓልኪ ኣነ እውን ቁሩብ ካብዚ ናተይ ከልዕለሉ ማለት እዩ። ኦኬ። ሓደ ግዜ ኢሳያስ፣ መለስ፣ ጆርጅ ቡሽ ብሓንሳብ ነይሮም። ሕጂ እዚኦም ሰለስቲኦም ውድድር ይገብሩ ነይሮም። እቲ ውድድር ከኣ እንታይ? ካብ ዓቢ ቢንቶ ኣብ ትሕቲኦም ባሕሪ ኣሎ፣ ግን ብጣዕሚ ርሑቕ እዩ ዘሎ ፍልልይ እቲ ቢንቶን እቲ ባሕርን። ኦኬ። ጆርጅ ቡሽ 1000 ሰራዊት ናቱ ሒዙ መጺኡ፣ መለስ ከምኡ፣ ኢሳያስ ከምኡ። መንግስቲ ሰማይ የዋርሶ ኮነ መለስ። እቶም ዝሞቱ ምስኡ መይቶም እዮም። ሕጂ እቲ ውድድር፣ ኢሳያስ ክብል ከሎ እቶም 1000 ሰራዊት ናቱ ንሕና ንሱን ማለት እዩ፣ እቶም ህግደፍ ጥራይ እዮም እዚኦም ግን። ዝኾነ ካልእ ሓላይ ህዝቢ ይነበረን። እቶም ህግደፍ ናቱ እሶም እንዲዮም ክስታይ ኮይኖም ነይሮም። ንሕና ንሱን እንዳበሉ እንዲዮም ዓሚቶሞ። ኢሳያስ ክብል ከሎ ኣብዚ ባሕሪ ድርጎሙ። መለስ ክብል ከሎ ከኣ እቲኦም ጣዕ ኢሎም ይኣትዉ። ጆርጅ ቡሽ ክብሎ ከለዉ ከኣ እቲኦም ይኣትዉ። ሕጂ እቲ ዝበዝሐ ዝኣተወ ዘይፈርሐ እዩ እቲ ዕዉት ዝኸውን ዘሎ። ኦኬ። ብዝኾነ እቲ ዳኛ ጆርጅ ቡሽ ምስ በለ 1000 ብ1000 እዮም ናብዛ ባሕሪ ድቕድቕ ይብሉ። ንፉዓት ገለ ገለ ተባሂሎም ወጹ። ናይ መለስ ሪጋ ትመጽእ። መለስ ወያነ ምስ በለ ድርግም። በቃ 900 ካብዞም 1000 ይኣትዉ፣ 100 ተርፉ። ኦኬ። ደሓን ንፉዓት፣ ንፉዓት ገለ ተባሂሎም ይወጹ። ኢሳያስ ምስ በለ ሓደ ድርግም ይብላ እንተ ባሕሪ። ካብዚ 1000 ሰብ ሓደ እንተ ባሕሪ ስኽተታ። ኦኬ። እምቦ። እንታይ ደኣ ገለ ገለ ኢሎም እቶም ደያኑ ገለ ተገሪሞም። ኢሳያስ በቃ ተስኢሉ፣ ኣነ ካብ 1000 ሓደ እዩ ዘድልየኒ። ሓደ ግን ክንዲ 1000 እዩ ዘድልየኒ ኣነ ንዓይ። 1000 ብ1000 እንታይ ክገብሮም እየ ገለ ገለ ብል። ስዕረት ኣይፈትዋን እየ። ብኣጌዶ ክሓለፋ እንዲ ደልዩ። ብዝኾነ፣ ኣውፅኦ፣ ኣውፅኦ ተባሂሉ ይወፅእ እቲ ሓደ ዝኣተወ ናብቲ ባሕሪ። ስምዓኒ ብሎ። ሐጒስካኒ ኢኻ፣ ብኣኻ ኣነ ሕቡን እየ ብሎ። ንስኻ ናይ ብሓቂ ንሕና ንሱን ትኣምን ህግደፍ ኢኻ ብሎ። ስለዚ፣ ደስ ዝበለካ ክገብረልካ እየ፣ ዝደለኻዮ ኣዝዘኒ፣ ዝሓተትካኒ ኸኣ ክገብረልካ እየ። ያኽ በጃኻ ኢሳያስ ኢልዎ፣ በጃኻ እቲ ዝደፍኣኒ ሰብ ጥራይ ኣምጻለይ ንዓይ። መን እዩ ደፊኡ እቲ ንሱ ጥራይ ኣርእየኒ ንዓይ ሰብ ዝደፍአኒ። እሱስ ባዕሉ ይኮነን ኣትዩ። እስከ በሊ እንታይ ደኣ ሳልሰይቲ እውን ናባኺ እያ ትመስል ዘላ ማለት እዩ። ዋ፣ ዘይሓሰብክዎ ብዘይ ሞያ ይባእ ተትኾን። ከማይ ኣነስታይ ዶ ሞያ ኣላትኒ እያ፣ ቀጽሊ ደኣ። ኦይ፣ በለስ ከዓ ሕራይ ዝነበራ ንክነግፍ እየ። ኦይ፣ ሓደ መዓልቲ ሲ ኣብ ሓደ ዓዲ ሓደ ስድራ ነይሮም። እዚኦም ስድራ ሕጂ ትሽዓተ ቆልዑት ነይሮም። ሰብኣይን ሰበይትን ከዓ 11 ማለት እዩ። ሓደ ብዕራይ ከዓ ነይርዎም። ብዕራይ፣ ኖርማል ብዕራይ? እዎ፣ ዝሓርስሉ ገለ ሓደ ብዕራይ ነይርዎም። ኦኬ። ሕጂ እዞም ገዛ በቲ ሓደ ብዕራይ ዝሕረስ ግራት እኹል ኣታዊ ነበሮም፣ ስእነት ነይርዎም ኣብቲ ገዛ። ክኣትዉ ክወፁ ሕጂ እንታይ ይብሉ? እኹል ኣታዊ ዘይምህለውና ምኽንያት ኩስተሮ ትኸውን ሓሲዳትና፣ ናይ ኩስተይ ዝኸውን ሓሲድና፣ ኩስተይ ዝኸውን ሓሲድና እንዳበሉ ነዚኦም ጎረባብቲ ብምልኦም ተባኢሶሞም። ተባኢሶሞም ክኣትዉ ክወፁ በቃ ኩስቶ ትኸውን ሓሲዳትና ገለገለ ይብሉ። ክብሉ ክብሉ ሓደ መዓልቲ እዚ ብዕራይ ይመውት። ኦኬ። ሓደ ብሓደ እውን ይነቁር ማለት እዩ። ደርሆ ጸድፎ እኮ እዩ። እዚ ኸ ብዕራይ ጸዲፎ። ጸዲፎ። ሕጂ ይመውት ማለት እዩ። እዞም ገዛ ዝገብርዎ ጠፊእዎም። እዞም ቆልዑት ከዓ ስራሕ ከይዶም ኣይፈልጡን እዮም። በቲ ሓደ ብዕራይ ጥራሕ ሒዞም እዮም እንክሊል ዝብሉ ነይሮም ኣብቲ ዓዲ። ኦኬ። ሕጂ በቃ ኢሎም ነዚኦም ሰለስተ ኣጣል ናይቲ ዓዲ ኣኪብኩም ጓሲ ይብልዎም ማለት እዩ። ስራሕ ይረኽቡ። ኣጣል ናይቲ ዓዲ ኣኪቦም ይጓስዩ እሞ፣ ናቶም ደሞዝ ድማኒ እቲአን ኣጣል ምስ ወለዳ ማሕስእ ገለ ይወስዱ ካብኦም ማለት እዩ። ኦኬ። ሰለስተ ማሕስእ ክወስዱ። እቲኦም ሰለስተ ከዓኒ ኣብ ዑር ናይቲ ዓዲ ኣኪቦም ይጓስዩ እሞኒ፣ ምስ ወለዳ ከዓኒ ካብቲአን ኣብ ዑር ክወስዱ ማለት እዩ። ክፍሊትስ ካብኡ? እወ፣ ክፍሊት ካብተን ኣብ ዑር። ኦኬ። እቲኦም ሰለስተ ከዓ ፃህያ ይኸዱ፣ ክፍሊቶም ከዓ እኽሊ ማለት እዩ። ኦኬ። ድሕሪ ቁሩብ ግዜ እዛ ገዛ ተራእይዋ ዘይፈልጥ ጸባ መልእ። በቃ። ተራእይዋ ዘይፈልጥ እኽሊ ትመልእ። ተራእይዋ ዘይትፈልጥ ኣብ ዑር ትመልእ ማለት እዩ። ሃፍቲሞም ገለ ብጣዕሚ ንኣምልኾም ኣመስጊኖም ሓደ መዓልቲ ተኣኪቦም ይዕልሉ ነይሮም፣ ትሽዓተ ቆልዑትን ሰብኣይን ሰበይትን ማለት እዩ። ኣብ ገዛኦም? እወ። ኦኬ። ተኣኪቦም ይዕልሉ። ዋይ ደቀይ፣ እዚ ኩሉ ክስቶ ዶ ኸውን ሓሲብና፣ ክስቶ ዶ ትኸውን ሓሲዳትና እንዳበልና ምሉእ መዋእልና ምስ ጎረባብትና ዝተባኣስናስ ለካ ሓሳድና ብዕራይና እዩ ነይሩ። እቲ ብዕራይ ኣብ ውሽጢ ገዛ ኮይኑ ሕስዶም ነይሩ። እንታይ ደኣ? ለካ ንሱ ሓሳድና ነይሩ፣ ንዕኡ ክንጓሲ ብኡ ክንሓርስ ጥራሕ ድኽነት ወሪሳትና ነይራ ገለ ኢሎም ማለት እዩ። ሕጂ በዚኣ ኻስ እቶም ትሽዓተ ቆልዑት ትሽዓተ ብሄራት ክንከውን እንከለና ሓሳድ ብዕራይና ከዓኒ ባዕልኻ ፍለጦ። እቲኦም ሓሳዳት ጎረባብትና ከዓ ንኣብነት ወያነ ሓሲዳትና፣ ኣሜሪካ ሓሲዳትና፣ ማይክ ሃረም ሓሲቡ ነይሩ እሞ ጆርጅ ቡሽ ጠጠው ኣቢልዎ። በርቂ ከምዛ ዓዲ ኣቢላላ ሃሪማ ኣላ እሞኒ እዚኣ ኢድ ናይ ኣሜሪካ ኣላቶ እናበለ ብዙሕ እንዲ ሓሲብና። ብዙሕ እንክሊል ኣቢሉና። ብምቕጻል ተኸታተልቲ ኣጉድና ቲቪ መደብና ከምዚ ክትሰምዕዎ ዝጸናሕኩም እዩ ነይሩ። ተስፋ ገብር ምሳና ስሒቕኩምን ተዘናጊዕኩምን ክትኮኑ። ንቐጻሊ ካብ ዝሓሸ ሒዝናልኩም ክንመጽእ ምኽርኹምን ደገፍኩምን ኣይፈለየና እንዳበልኩ ሳብስክራይብ ከዓ ኣይትረስዕዋ ኢኹም። በብዘለኹሞ ሰላም፣ ቅሳነት፣ ጥዕና ይፍጠረልኩም እንዳበልኩ ሃገርና ከዓ ፍትሕን ሰላምን ሰሓቕን የውርደላ። ኣብ ጎኔ ራትኒ።